TV, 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 TV,
ኦርቶዶክስ ተዋህዶ ቤተክርስቲያን እና ተዳለወት ናብ ኤርትራ ናብ አፍሪካን ሳማ ከላይ ምብራቅን ምብራቃዊ ኤሮጳን ዝበጽሕ ፈነዋአ ዘሓልፍ የለን ተመስገን ትራይ ተመስገን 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 ትራይ ተዓገስ ተጸመም ብስራት ንኹሉ ህዝቢ ሬድዮ ተዋህዶ ካፕሶኒክ ሳሰንበት ሰሙን ምሉ ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 8 ፈረቓን ናይ ምሸት ይፍኖ ኣብ ዝኾነ ቦታ ዘለኹም ኩልኹም ተኸታተልቲ ሬድዮ ተዋህዶ በዚ ስዕብ መገዲ ክትከታተሉ ብኣኽብሮት ንዕድም ትራንስፖንደር A05 tuning frequency 1815 MHz polarization horizontal symbol rate 27.5 MSPS modulation QPSK FEC 5.6 ሬድዮ ተዋህዶ ካብ ሶኒክ ሳሰንበት ሰሙን ምሉ ብኣቆፃፅራ ኤርትራ ካብ ሰዓት 8 ክሳብ ቲቪ ተዋህዶ ቲቪ ተዋህዶ ወወልድ ወመንፈስ ቅዱስ አሃዱ አምላክ ሰማዕተይ ከመይ ትኾኑ እዚ ኢንተርኔትን ቴሌቪዥንን ከፊትናዮ ዘለና እቲ ንኽእሎ ንፈልጦን ንዘይፈልጦ ንኽንምህር እዩ ፈሪሃ እግዚኣብሔር ዘይፈልጡ ፈሪሃ እግዚኣብሔር ክንምህሮም እዩ ሕጂ ልብ በልኩም ንድሕሪ ተመልኪትኩም ክትመሃሩኡኹም ክእለት ዘለኩም እንተሊኹም ከ ሰናይ ንኣኹልና ኢና እቲ እምነት ኮን ኣይኩሉና እዩ ናይ ሓደ ሰብ ኣይኮነን
እምነት ናይ ኩሉና ስለዝኾነ እቲ እምነት ድሓር ከዓ ንማንም ሃይማኖት ክንጉንፅን ክንፀርፍን ኣይኩን እቲ እምነት ታስር ናይ ዝኾነት ሃይማኖትና ክንገልፅልና ኢና ጌርናዮ ዘለና። ባረ ናብቲ መደባት ሕሎ ክሕልፈኩም ፅቡቕ ምስማዕ ይግበረርኩም ክሰምዑ ከለኹም ከዓ ፅን ዳኣበሉ እምበሪ ካልእ ዕላ ልንሓስኩም ኣይትግበርዎ። እዚ ተቀዳማይ ዲቪዥን ዝበሃል ነፍስ ብደገ ዝመፅእ ብስምዒታት ዝመፅእ ነገር እዚ ሃሉሲኔሽን ዝበሃል እዚ ከዓ ኣብ ሓሳባትና ዝመፅእ ነገር ማለት ብሓሳባትና ብሓንጎልና ኣቢሉ ብሓሙሽተ ህዋሳትና ዝግለፅ ነገር ማለት እዩ። ህዋሳትና ኩሉ ኣብ ሓንጎልና ዝተኣሰረ እዩ ብምሉ። ዓይንና ምስ ሓንጎልና ዝተተሓዘ እዩ። እዝንና ምስ ሓንጎልና ዝተተሓዘ እዩ። ኣብንፃና ምስ ሓንጎልና ዝተተሓዘ እዩ። ኣፍና ምስ ሓንጎልና ዝተተሓዘ እዩ። ኢድና ምስ ሓንጎልና፣ ኩሉ ኣካላትና ምስ ሓንጎል ዝተተሓዘ እዩ ኩለትና። ስለዚ ሓንጎል እቲ ዝዓበየ ቤት ፅሕፈት እቲ ኣመሓዳሪ ናይ ኣካላትና እዩ። ሕጂ እንታይ እዩ ቪዥዋል ሃሉሲኔሽን ዝበሃል? እንታይ እዮም ዘሳጋቶም? ዘየሎ ነገር ከም ዘሎ ጌርካ ትርዮ። ብዙሕ ግዜ ኣብዚ ዝወልቁ ሰባት ብፍላይ እዞም ድራግን ኣልኮል ምስተፊዩ ሰባት ጥራሕ ናይቲ ሓንጎልና ይርእሱም ዘይኮነ ብዓልካ ተወስኮም። ኣብ ከምዚ ዝኣተዉ ሰባት ዘየሎ ነገር ከም ዘሎ ገይሮም ይርእዎ። ዘየሎ እናኮቱ ከለዉ ዝጎየም ዘየብሎም ጎዩ ብረት ሓደ ጥርዮም ዘሎ ብረት ከም ዘሎ ከም ዝብሉ ዘየሎ ግርከ ከም ዘሎ ገይሮም ዝርእዩ ሰባት እዮም ማለት እዩ። የለው ንዞም ዝርኦም ዘለዉ ሰባት እዚኦም ከም ዝፀፈሰለ ዝርኦም ዘለዉ ሰባት ግን ንሱ እንታይ ዝኣምን ርግፅ ኣሎ። ንስኻ ዓይንካ ኣይርእን ኣሎ ወይ ከዓ ንዓይ ክትዕሽ ዓሲብካ ኢኻ ንበር ኣሎ ኢሎም ዝኣምኑ ሰባት እዮ ማለት እዚ ኣሎ። ካልኣይ ዘየሎ ትሰምዕ ብዙሕ ግዜ ምስ ፓሮናይ ዝተሓሓዝ እዩ ናይ ዘይትፈልጦ ድምፂ ክትሰምዕ ትኽእል ኢኻ ወይ እውን ናብ ትፈልጦ ድምፂ ትሰምዕ ከምዳዓንበክዶኩም ሰርፉ ማለት እዩ። እጂ እዚ ሰብኣይ እዚ የሎም ግን ይነግር ኣሎ። እዚ ግን ብዙሕ ግዜ እንታይ ትገብር ኣለኻ ዘይትመውት ዓለ እንታይ ትገብረካ ዘላ እንታይ ኣ ትገብር ዘለኻ ዘይትበከል ከምዚ ዘይትገብር ከምዚ ዘይትገብር እንታይ ትገብር ኣብ ሓን ኣብ እዝኻ ኩሉ ግዜ ትድምፂ ብስርዓ ድካ ትሰምዖ ተሓንጎል ሰምዖ። ኣብ ሓደ ከተማ ንጣዕሚ ዘድም ዘንቆ ሰብኣይ ከምኡ እንታይ ድዎ በቃ ገመገመሰኣከስ ካራ ንየለና ገዛ ካራ ዘይተርዕ እንታይ ክትገብር ዘለካ ቀተል ዶ ንብስኻ ቅድ ሕጂ ዝወድ እንታይ ገይሩ ዘመሉ ነዘን ካራሮ ኣብ ሓንቲ ሳንቶ ዕፅዋ ኣቢሉ ካራ እዛ መፍትሕ ዕፅዋ ኣቢሉ ነታ መፍትሕ ኣብሻ ብጣዕሚ የድዮ እዮ ዝገመሉ ዳሓ ፀዊ ብጣዕሚ ሓው ሕክምና ኸይሉ ሓው ሕጂ ኖርማል ሕጎስቶ እዮ። ስለዚ እንታይ እዩ ከምኡ ዓይነት ንሰምዕ ኢና ከምዚ ዓይነት ይዛረቡን እኦም ሕሽ ክብሉን እኦም እዚ ናይ ቅትለት ተዲካ ምስ ንቅትለት ዳፈፋ እዩ ዝበሃል ፈፂሙ ፈፂሙ ብናይ ካውንስሊንግ ሕጊ ሓሶ እዩ እምበሺ ከምኡ ከምዚ ንኣብነት ኣይነብካ እዩ ክቀቱ ዝቀትል ዝደለየ ሰብ ነሱ ዳይረክት ኣይነበርካን ግን እንታይ ዝለካ ነፍስካ ምፍራሲ ተርዎ ዝዓለም እዚ ኣፅሊዓትና ከምዚ ዓይነት ክትርኢ ከለካ ገለ ድንቂ ይበልካ ኣሎ። ኣብቶ መወዳእታ ንጡ ዘበፂሖም ኩሉ ተራተወዲዎም ተተሳዒሎም ግን ኣይነብርካ ሳሳይ ወሳዕ። ስለዚ እዚ ናብ ህወት ምጥፋእ ዕድም ዝኽእል ኣዝዩ ሓደገኛ ነገር ከም እዚኦም ሰባት እዚኣቶም እንታይ ደልዮም ዝኣምኑ
አብ አካላተይ መካኒ ገለ ነገር እጥዮም ለያሉ አኪንንሎ አርሳክ ወይ ወደብር ሐደ መምህርና ዝነገረኝ አብ እዝኑ ሲ መቆጣጠር ገረሙሉ ሐደ ካምፓኒ እዝኑ ሕጂ ነታ እዝኑ ሸፊኖ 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 ታራ መቆጣጠር መጣም ብለገ ተቋጣጠርዋ ከልችት ሲቆም ለይታ ሸፊኖ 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 ይትዋስኸይ ሞዳታ ምስከለ ተዛራሪቦ ሞይደቅስ ገለጠባለው ካራባካ ይሄ ወጂ ሰላህ ጾምና አዞተን ደክሲሎ አይተራሉ ተሐንደ ሊለም ሰይዶም ታቅይ ንታዝኑ ቆይ ጾምስ ሐጅናዩ እዚ አሁን አክሊሲ ገለ ነገር አትይንሎ ገለ ነገር ሲ ተገይርንሎ ሆዝ ተገይርንሎ ተባውይሰ አልሐምድ ሊየም ለየለው ከንዚ ገሮ ምን ነው ብሎ በቃ በቃ ብሰራት ይሳባል ማለት ነው። አዩ እግሩ ቆይ እቲ እንደ አመን መስልኩ እዛ አንተ አባይ አባይን ሲ ልክህተም ከም አብል ነዛ አንተ አባይ አባይን ትበላ ብሰራት ማለት ነው። ልክህ በቃ ለትከቂ አሚን ስለዚህ ኮምፖዝ ለተምነ ይሄድር ወይቶ ማለት እብነ አኑረና ጸደም አብዚ ምስሐሳው ተበራቸው ጸገኝ ግንከ ፈውስሎ ገረሰባታ ተመሪዘ መርየውም ላይ አምርበይ ከምጥየውም ላይ ስለዚህ ወር ብቻ ተዋይ ምን ይከወጋው ኦኬ ካለ አከብደይ ደብራለኝ እንቆርባለኝ ሐሰፋለኝ ገለለኝ ስለዚህ ህሙም ይለቃል ገበርኳ ተዓድና ህሙም ገበር ዳአከል አከብሃ አሚትካሲስ ያይ ሐሰፋ እናተቀይማ ከንክር በዓይና ዘይር ረአይስ ገበር ዘሪአሙሞ መሪር ዳዓስተ ፀጥራ ሕርፋቴካ መሪር ዝተሞ ንዓን ሰከመስቆላ ዓንግብ ስለዚህ እዚ ኮምፖዝ ተአጥነ አድና ላይ ፈንዳኛ ግሉኒ ኮምፖዝ ተባለ ነገር የለም ኩሉ ዳክላቶ ታን ገፈ ዳክላቶ ታ አሚካሲ አይ ተሰክ ደውል ካፍከይ ግዚ ሃሉሲኔሽን ጌጋ እምነት ማለት ነው። ስለዚህ በዚህ ሲንቀት ሊታሶ ይሰራ ኮል ግዜ ይወጣ ናይ ጓሄ ናይ ግስጭ ናይ ፍርሄ ናይ ገበለኝነት ምስማ ናይ ቁጣ ናይ ጽልኢ ናይ ተነጽሎ ናይ ድኻም ተስፋ ምቁራት ስክፍታ ኩሉ ግዜ ረሳሕ ኮይንካ ኮይኖም ዝምዕኻ ከከይሎም ይሕፀቡ ኣፎም ኩሉ ገይሮ ጨየካ ከይፀርካ ኣፍቃት ናይ ጨሊና ካለና ኢሎም ኣእምሩ ኣራካ ዝሕልካ ዶሳሉ ከምዛ ዓይነት ስክፍታታት መንፈስ ክንርኢ ከለና እዚ ሰብ እዚ ሓሚሙ ከምዘሎ ከነለለ ክንገል ኣለና። كل سب بقى خزار جلو خلي يسمعك بقى كل حمايقة كل سلحقة إذني إلهني يسمعك بقى تدمسي نفس القفلات أمودعها نفس قفلات نفس قفلات سلزي نفس حمام زي أزيو أزيو حالة جاية سلزونة تكسر لغلاك رأي قريبا يسلغو دلجن ينتحسنيشن أتيوتنا كرأي الكرلو لدنكنا نحبر تسلنا نشتو ينتخلونا خلاف ليس نشتو نابئنا نخيزنا بفلاي ناقهانات للمورر في صور ناقهانات للمورر أقديكم كان سخولا لهم لا يعيش انت أبيونكم حب اللهم تعب التعب يتبرمكم اتي ناي سايكاتريس وإلا سايكاتريس اكساي اتي ناقهكم نحكمنا بيتفر دلهم اي كييدني انتينو بسرعة بيتفر دلهم كل اللهم بتقدروا تجيلهم عشرين قطرهم مغليهم بفلاي تعب ننفسو نفعل سبب نفعل نجانا كذلك ስለዚህ ብሩክ አለኩም አነ ነፍሴ ከጥፍቴ እንተይሉኩም ሰብ እንተይሉና ሰብ ቃልቲሕና ናፖሊስቲና ናፍለደዊነ ዝኾነ ነገር ከይወሰደ ንዕኡ ፅባሕ ንኳ ሓጎሲ ንዓንኻ ሓጎሲ ሰብ ያመልሕን ማለት እዩ። እዚታ ተሓርኮየ ሞና ኩታ ግዜ ከለል ዝመዘላ ክትረክትኒ ነዊሕ እዩ እዚ ቤተክርስቲያንና ናይ ኣእምሮ ጥራሕ ኢላ ይተሓስቦ እዚ ናይ መንፈስ ሸይጣን ዝኸልዋ ከዓ እዩ
ናይ መንፈስ ርኩስ ስንዋይ እዚ ሕዚ ዘምፅኦ ብብዙሕ ኩሉ ግዜ ክንሪኦ ከለና እቲ ናይ ሕክምና ከምዘለዎ ኮይኑ ረአዩ ገበናዊ ስምዒት ኩሉ ግዜ ግን ስማዕካ ገበናዊ ስምዒት ስማዕካ ገበን ጌርካ ዓብልካዮ ኣውሽትካ ስቕ እንተልካ ሰብ ቀትልካ ሱቕ እንተልካ ኣውሽትካ ሒዝካዮ ፅራሕ ንጎት ጉዳይ እዚ ማዕቢሉ ዓብዩ ዓብዩ ንዓኻ ኣብ ሕማም ተብፅሓካ። ስለዚ እንታይ እዩ ንሕና ዓብይ መድሃኒት ኣለና ንስሓ ንስሓ ኣብ ቆሺ ተሰኪመ ኣለኹ ከቢድ ፅወር ከቢዱኒ በቃ ሰበይቲ ሰብኣይ ዘይወልዶ ዘይፈልጦ ውላድ ኣለኒ ሰበይቲ ዘይፈልጦ ውላድ ኣለኒ ኣብ ቆሺ ዘይገዘበ በልዒድ ቃሲእን ኣለኹ ተቐሊ ኣለኹ ርድኡኒ ፀሊዩለያ ኣፋክፁለይ። ስለዚ ኩሉ ግዜ ንኣና ንስሓ ብፍላይ ንኤርትራውያን ኦርቶዶክሳውያን ንስሓ ርዕ ኮይኑ ትነብር ዘሎ እመኑ ፅልኡ እቲ ዝዓለ መድሓኒት ንስሓ ናይ ኦርቶዶክስ ናይ ኦርቶዶክስ ንስሓ ምስ ቀሺ ንበይልኻ ሳልሳይካ እግዚኣብሔር ኮፊኢልካ እንተደባካካ ንብዓስካ ተሓደሰ እንተሓረካ ዝባንካ እንዳጠጠለ ኣጀባ እናበለ ፆርካ ዘብኩሰርካ ካን ኦርቶዶክስ ስለዝኾነ ናይ ኦርቶዶክስ ግን ንዓና ይመከተልና እዩ ንካልኦት ኦርቶዶክሳዊ ነቲ ዘለኹ ንናይ ባዕሊ ግምፂ ምክንያቱ ንሕና ናይ ቆብ ባህሪ የለና ብጣዕሚ ናሕዘና ንሕና ሓንቲ ክንስሓጋ ዘለና ጥራሕ ንመና ንፈልጣ መሲልኩም ዘይሰበይቲ ዘይሰብዓይ ኣይ ንስሓንቲ ንስሓጋ። ስለዚ ፍሊስ መዓልታዊ ኣብ ቅድሚ ካህናትና ቀሪብና ነዚ ፀወርዚ ከይነሓምን ከይነሓምን ኣብ ሓንጎልና ባዕላትና ኣይንሰከሙ መፍትሒ ንድልየሉ ኣነ እግዚኣብሔር ፈዋሲካ እየ ልዕሊ ሓኪም ልዕሊ ሳይካትሪስት ልዕሊ ዝኾነ ይኹን ቴሎጅን ልዕሊ ዝኾነ ይኹን ሳይኮሎጂስት ፈዋሲ እግዚኣብሔር ዘወንደርኩል ካውንስላ ይተባሂል በቃ ኣደናቂ ኣማኻሪ ጎይታ ኣደናቂ ረዳ ጎይታ። ስለዚ ጭንቀት ኣሎና ዶ ሽግር ኣሎና ዶ ሕማም ኣለና ዶ እግዚኣብሔር ምቕረብ ናብ ኣምላኽ ምቕረብ እዚ ኩሉ ሕጂ መፍትሒ ኮይኑ ኣነብ ዘቕረብኮ ዶክተር ብርሃነብ ዘቕረቦ ኩሉ ፆም ኮይኑ ተሰሚዕና እግዚኣብሔር ክቕልል ዝኽእል እዩ። ስለዚ ጎይታ ኩሉ ፆርና ዝስከብ ኣምላኽ እዩ ሕፃ ብለለ ናብራን ሂወትን እግዚኣብሔር ይመስገን ኣብዚ ዓለም እዚ ናብ በፅሓና ዝኽእል ናብራን ሂወትን እዩ ህወት ናይዚ ዓለም ዚ ወይ ንሮ ናብዚ ዓለም ዚ ኣብኡ ክብፅሓና ይኽእል እዩ። ስለዚ ነቲ ኩነት ዚ ክንጥንቀቀሉ ክንክእል ኣለና ኖት ቦከይ ክፍል ላ ብሓዳር ብዝኾነ ይኹን ብክብሪ ብኩሉ ንስንቕ ኢና ናብ እግዚኣብሔር ገፅና እንተቐሪብና ግን እግዚኣብሔር ፆርና ዝስከም ኣምላኽ እዩ። ንእግዚኣብሔር ኩሉ ንሃቦ ንሮና ክንውላድ ክህልወና ይኽእል ውላድ ዘየብልና ክንከውን ይኽእል ትርፊ ክህልወና ይኽእል ትርፊ ዘየብልና ክኸውን ይኽእል ግን ፀውና ንእግዚኣብሔር ንሃቦ ንእግዚኣብሔር ንሃቦ። ሓደ ተምሃራይ ናብ ዓዲ ጥያንሲ ንስኮላርሽፕ እዩ ዓብ ሰብኣይ ረኪቦሞ ዓብ ሽማግለ ዝወደይ ታትገብር ሓመስኻ ስኮላርሽፕ ረዘይበስ ክምሃር መፅ ሞታ ክትከውን ኢካ ትደሊ ሕጂ ሓደ ሰብኣይ ኣረጊት ሰብኣይ ባኮኑ ናይ ቤተክርስትያን ኢሎም ኢሉ ዝሓስቡ እዮ ምስ ተምሃርኩ ደኣ ቀሽ ክኸውን ደሊ ድሕሪ ኢኸ ዋ ተኮይለይስ ጳጳስ ትኸውን ድሕሪ ኢኸ ተኮይለይ ከዓ ካርዲናል ክኸውን ራ ድሕሪ ኢኸ ዋ ድሕሪ ከዓ ኣምላኽ ተፈቂዶ ከዓ ኮብ ክኸውን ግን ድሕሪ ኮብከ ድሕሪ ኮብ ከዓ እንታይ መሉ ኣገልግልካ ክመውት በት ወንተ ኢዶ ኩለን ቀሺ ክትከውን ትኽእል ዘይ ክትከውን ትኽእል ጳጳስ ክትከውን ትኽእል ዘይ ክትከውን ትኽእል ፖፕ ክትከውን ትኽእል ዘይ ክትከውን ትኽእል እታ መወዳእታ ዝበልካያ ግን ዘይ ክተርከ ስለዚ ቅድም ከዓ ንዓ ሕሰብ ንሳዓይ ክተርክ ኒ ስለዚ እንታይ ቅድም እንታይ ኢና ክንደል ዘለና ቅድም ናይ መገዲ እግዚኣብሔርን ካል ኣምላኽን መገዲ ኣምላኽን ክትሕስ ክንክእል ኣለና ንሱ እንትሒዝና ኮሉ ኣለና ንነብሮ እንጌራ ብራሕ ከብና ምምቃል ዘይኮነ ቃል እግዚኣብሔር ብምምጋብ ክንነብር ኣለና ካልእ ኣብ ሂወትና እንሰርዖ ቀዳማይ መን ክኸውን ይዝግብኦ እግዚኣብሔር ክኸውን ይግብኦ እዩ።
እግዚአብሔር አብ ይወጣ ቁጽ ሐደ እንደራሰልናዮ ኩሉ ይወጣ አወክሉ ወይ ኩሉ ይወጣ ሰላም ኩሉ ወይ እናም ዘበለ ኩሉና በእግዚአብሔር ትራጠግናዮ እግዚአብሔር ተማሐናይ ምቃርና ናብ እግዚአብሔር ናቃሉን ቆም ትባናይ እዛ ቁጽ እግዚአብሔር ይናያ አደ በዚህ አንደም ጤናያ ግን ምንትሻ ስለዚህ እግዚአብሔር አብ ይወጣ ቀዳማይ ተሰልናዮ በረከት እቤትና እግዚአብሔር ብለህሪክ ተሰሪና ነው ግን ሁሉ ወገር ይሁን ስለዚህ ቀዳማ ያትወጣ እግዚአብሔር ተሳ ቀዳማ ያትፊ ወጣ እግዚአብሔር እንደሰሪና እግዚአብሔር አውት ከበላይ አብኑ ቆደደበለ ሁሉ አ ከነወጣ ስለዚህ እግዚአብሔር ዘይ ሁሉ ትንተት እግዚአብሔር ዘይ ሐልይዎ ባህን በስጨተኒም ሀብቲ እግዚአብሔር ዘይ ሐልይዎ ፍርሕን ራዕድኒም ስልጣን እግዚአብሔር ዘይ ሐልይዎ መገዱ ሞዲው እግዚአብሔር ለዚህ ወቅት ጸገም ይወሉት ዝና እግዚአብሔር ተዘይሉ ከቱ ደፋኒው ሐዳር እግዚአብሔር ተዘይሉ ድጉረም ሁሉት እግዚአብሔር ተዘይሉ ቃ ካዘይ ስለዚህ ቀዳማ እግዚአብሔር ነሳ ቀዳማ አብይወና እግዚአብሔር ይሁን እዛ ሳይራ ተጨንቀንላ ረብሻት ምንድነው ታዲያ ወድሲ ንሐንቲ ጓል አዛ ለይታ ዘመረፍት ያለው ተደጅ እግዚአብሔር አብ ድህሪ ኮፍ በል ወታ ይብና ሊቆ ምና ኮል ህዘን ወይ በልካን አምላክ ወን ይሁን ሰሆን እግዚአብሔር ይላ ስለዛቱ ከይሎም ሰሃይስ ነዘሎ ትኺልና አባይ መኪና ንክርስቶስ አብ ተይ ምስንቋ ከታታ አንይቶል ነው ከይዱ ምስተጋጨው ምስተራጸ ምንታ መኪና ንሳተም ኩላም ኩመትኩሉ ተምንቋቋሖ ወልሓንቲ ኳይ ተሰራረተ ከመይ እግዚአብሔር ኣባል እግዚአብሔር ጭዋል እግዚአብሔር ዘቐመልካ የድና ስለዚ ንኣምላኽ ኣብ ሂወትና ቀዳም ኣይ ተቐሚጥናዮ ሂወትና ዕውት ክኸውን እግዚአብሔር ይመስገን ግና ከ ሓንቲ ነገር ክነግረኩም እ ኣብዛ ዓለም እዚኣ ክሓስብ ከለና ሽሕ ዓመት ከም ነብር ጌርና ኢና ንሓስባ ዕድና ቅድ እግዚኣብሔር ግን ሓፃር ምዃና ክሓስብ ገባና እዩ እግዚአብሔር ዘይሁሉን ህይወት ነብር ከይህሉካ ክንጠንቀቅ ግባእና ክንጥዕ ኣብ ግና ኣቶ ፍቁራተይ ካብ እግዚአብሔር ብሓንቲ ኣይትኸውን Oh.
አራይ ክብረን ምስጋናን ለእግዚአብሔር አምላክና ይሁን ከመይ ሐዲርኩም ከመይ ርፊድኩም ከመይ ለሁም ካብርሁን መጻሁም ከመይ ለሁም እግዚአብሔር አምላክና ዝተመስገነ ይሁን አሜን ከምዝለሚ ናመታ ከምዝእዋ የጻሐና ጎይታልና መዝሙር ዘመርናዮ ነፍስና ድማና በእግዚአብሔር ዘማዕቀብናያ እግዚአብሔር አምላክ ድማ አብዕድሜና ሐደ ዓመት ወሲኹ ናይ ዝኽብር በዓል እዚ ተኻፈልቲ ስለ ዝገበረና እግዚአብሔር አምላክና ክብረን ምስጋናን ንዕኡ ይኹን ኩሉ ዝበጽሐ ድማ እግዚአብሔር ዝቕበሎ እግዚአብሔር ዝኽብረሉ ንሕና ድማ ገጽ እግዚአብሔር እንሪአሉ ይግበረልና ለማዓልቲ እንጀራ ጸብሕ ጥራሕ ኮነን ተቀርብኩም ዘሎ ኬክ ፈላይ ተቀርብልኩም ኣሎ እዚ ዕለ ትማል ማዓልቲ ናይ ኣቦና ኣብነ መቃርዮስ ዕድሚኦም 80 ሽድሽተን ዕለተ ልደቶም ይነሩ ትማል እሞ እግዚአብሔር ንዓና ክሕሸና ንዓና ክጥዕመና ኣቦ ክኾነና ጓሳ ክኾነና ዝያዳ እግዚአብሔር ድማ ድማ ናይ እግዚአብሔር ኣምላኽና ሰናይ ፍቓድ ይኹን ሰላም ከመይ ኣርፊድኩም ድሕሪ ቀትርኸውን እዩ እቲ ህያባ ትኸውን ከይሞትና ከለና እንተሓበርናኩም ፅቡቕ እዩ መሊና ጓል ስፓንያ እያ ብረብዓይ መይቲ ዝነበረት ኣነ ንኣ ከልዕላይ መፃ ኮይኑ ሕጂ ትመፂለይ ዘሎ መሊና ሰብኣይ ሞይቱ ሃብታም ሰበይቲያ ፈሪሃ እግዚኣብሔር ትነብር እያ 300 ወርቂ ሒዛ መፅያና ስቀጢስ ንቅዱስ ባንቦ ህንካ ኢላቶ ብሓር ስቁኢሉ ኣራ እዛ ጓል እዮ ብሓር ንሳ መሰላ ዋዕ እዚ ኩሉ ወይዛ ጓል ዝብላ ድሓር ኣቦ ኢላቶ
እዚኮ ሰለሰ ምእቲ ኢሉ ኢላቶ ጓለይ ንሰብ እተትህብዮ ኾንኪ ሓቅኸ ንእግዚኣብሔር ግን ካብኡ ዝበዝሕ ኣብ ኢዱ ሰማይን ምድርን ዝሓዘ ኮ ኢሉዋ ሓር ግዲ ብል ክብል እግዚኣብሔር ሕጉስ ዋህባ ይዘሊ ካብቶም ብዙሕ ዝሃቡ ነታ ሰለስተ ሳንቲም ዝሃበት ዘመስገነ ጎይታ ንምሳሌ ምንታይ ካብቲ ዘለዋ ጫቓ ቂላ እያ ግዲ ብልኩም ስምና ዘይተፀውዐ ይትበሉ ስምኩም ኣብ መፅሓፈ ወት በዓሉ ተፃሒፍ እዩ ሕጂ እዚኦም ክውርቡ ደልዮም ወርዘውኩሂ ወረሳይኩ ወርዘውኩሂ ወረሳይኩ ጻድቅ ሰዘይትገደፍ إليكو يبي النبي وارزوقه ولا سايكو وارزوقه ولا سايكو صادق السنة يتقدم إليكو يبي النبي وارزوقه ولا سايكو وارزوقه ولا سايكو صادق السنة يتقدم ኮፍመበሉ እዚ ነቢ እንታይ እዩ ዝብል መንእሰይ ነይረ ሸምጊለ ቅኑዕ ሰብ ወይ ጻድቕ ሰብ ግን ክርሳ ኣይረአኹን እዩ ዞም ኣሕዋተይ ከመ ሃገረ ሰብ መራኹት ሓልየ ኣሓ ሓል እንስሳ ዝኾነ ሓልየ ድሓር ኣስቀጢስ ምስ መጻኹ ወዲ 19 ዓመት ወፂኻ ኣብ ኤርትራ ድሓር ባቡር ነራ ቀደም ንኸረ እንትወርድ እጂ ካብ ቆላ ከልኹ ኣብ ዒላ በርዐል ብዙሕ ተቐሚጠ የ ምስ ዓባይ ሓብተ እየ ድሓር ግን ብባቡር ኣይኮነን ብኣውቶቡስ ይኸይደ ድሓር ፃዕዳ ክዳን ክሳን ኣንቆልቁሉ ሰበርኩ ግን ስውነት ዘይተደናፊፁኒ እጂ ኣብቲ ገዳም ከልኹ ብቕንዕና የ ዘገልገልኩ እግዚኣብሔር ዝፈልጦ እቶም ፈላሲ ኣቦይ እዮም ዝበሃሉ ድሓር እቶም ማሕበራ ክንፅሕ ከለና ኣቦይ ዕግርግርና ንብሎም ባዕሎም ይኸርሩና ዕግርግርና በሎ ቅያ ታሪክ ምንም ኣይነገሩና ኣብ ደብረ ቢዘን ዝነበሩ መፅሕፍቲ ግን ሰቦዩ ተስፋ ማርያም ወደባት ትገዛና ቢዘን ትፈልጡ ትፈልጡ ላዕላይ ገዛ እንዳኣቡነ ማርቆስ ያነ ከምዚ የብሉለይ ከንብብ ይበል ንስኻትኩም እቶም ካህናት ትፈልጡኹም ናብ ናይ ወፃኢ ትምህርቲ ዝኸድኩ 22 ምስ ወዳእኹ እቲ ግን ዓብኻ ኢሎምን እቶም ድያቆናት ነይሮም ድሕሪ ላሚ ሕጂ እንታይ ኮይኑ ኣብ ሓደ ኣብ 24 ሰዓት 8 መልክ የፅንዕ ነይረ ጠርጢሮ ምን ልሓር ወይም ፈለስቲ ግዛዕ በሊዑ ሎ ኢሎም እግዚኣብሔር ገሊፅ ኣለኹም ንዝብልሲ ሕጂ የነታ መፂኦም ሓደ መዓልቲ እንታይ ኮንካ በይሓምኒ ቅጭ መፂኒ እዩ ኣታ ግዛዕ ብፅይ ኣስሕቲ ኳኸ ይኸበሎምኒ ሰብ ኣኽባረ ክደፍሮ ባይደሎ ሱቕ ጥራሕ እዩ ኣብዚ መዓርግ እዚ ኮይነ ረኺቦም ነይሩ ኣነ እንታይ ክበላሃለ ዝበላዕ ኮ ይብለ ማየ ዝሰቲ ነረ እቲ ሰዓታት መኣስ ከም ዝወዳእኹ ይፈልጦ እየ ተፈሰይ ግን ኣቦቐሺ ክመሃሩ ከሎ ኣቦይ ክምህርዎም ከለዉ ይሰምዕ ነይረ ግን ቋንቁ ይፈልጦ
أنقفني بتهن بالي بكاي ويل أبخاي ويل تاي ويل نقر نعز مهارن زيهر تحر عسران كلتين عمت علمه بيولوجين ساينسين ناتمهاري أبزح ينفرسز أتوسب وحوديو وحوديو كن قريب مننا ما كل ساعة very good كم الساعة كلنا كاب كالتشر ناب كاشة قر قد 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 يتخصتها بتقول نيا قد هاي كونا بنقلت نيا قد نرسل اجري يا خبو زمن لكي سوء إلى تتبالة سوء إلى زسرح نايك زي أمير عصوب سلا زغن كيا زغل قلو نسو سلا زغن واشنطن كده يتباهلو نتا ارتراويا ان نزيو كوا زنقف زنقف قلنا يسحقني زوا او دي ارتراني نمنتا انا تفلتو قوانكو اي حوسني كسحق انتو غينا يمسيه كابو ترفاق بتازار وقوانكو ازخي مستم وما عرفتي بس كانوا زعما دايو كنا راح كلنا خلتنا حنتي تمرتنا حجي قالوا قام قام نكبر نحن لنا خبو ترفع كده وحدث غير تزيلني نعيش فاني يا نقص بس قام قام فلتنا ما أشغلت تكمل لي لو إلا ما سويتي بس بانشي تايلو كصلينا بالديار بس بانشي صليرو مسمو تهدر بجرمان الزارب مسا سويتي بفرنسا مس فرنسا كاب انجليز اوروبا خمس لومي يكونن عينن حمدن نيروميو ازي ارتران اثيوبيا سازو كلكو صباح نكو حنت عدل ختورر كتمسيا حبيرن كو بايل ازي زباسو من تاي توستي مسكا توستي وسكا مستودع ام تواشم يقع هو سينا سلازي انا زار وكون قابل بيو ابرايستي دباري مهيوصي من هلب نخناسي من هلب بيو قابل بز وصا زربا نابل بياتو عرب قل الكلام الذي يخرج من اللسان لا يتجاوز الأذان كما الحست راح زوس أبزني بس حلو كن محت باش مو بالأخوة تعريكم كده سلام نقول لي زحمة بس السنة أربعة نعدن نجوتن بتقصي اللي غان أبي أقول له أبي جبوت زط ما أقول له أو عدن كايا كحر ثم قنصل بطعمي هاي ما نوتن يا مسويتهم تش عندكم أنت أخذت دمكان كنت لما أنت زيت واحد أنت تقول له ليه وا أنا قول له بلو أنا بزيك قول رئيس مقدس ليه كرسوس بقصي تسقلي ما قال جاكر كاسح أوالد باركا قصن كليان كلاشين حزننا خداسي تحر حشغل لنا حدا بؤسات اللوامو بجها إلى حرة بلو إلى شرف حزز خيسب شو حواحي بالليل ورقات غين تجنب شو حواحي بالليل كاب قصص وسبكة بنافقوت ناينافقوت بأسي اللوكم ما تباسكم سقاهاتكم نبع الليل بخير تحنت بتني رتحتي تلعل مسكلنا كشلان أما خلنا لو مخن باس نبع الليل بخير تحقوشه عريقنا يا بزربا جين سقاهاتكم ذا من دكاي نسقاهاتكم نعاي تصلونه نخو نعاي تصلونه نير ترى تصلو يوم تصلونه أنا أنت عزيزي أنا سيزيل بحقي يجزا حزبي بهذا
ተማሃሪ ከለኹ ናብቶም ኣለዉ ዝበሃሉ እግዚኣብሔርካ ፅንሐዎም ኣነ ስጋ ዓውን ኮይነ ዝመስእ የነታ ኢለ ኣብየር ፍትሐ ነገስቲ ኣንቀፀ ዲያቆናት ኣርእዩኒ ኢለ እንታይ ክትገብሮ ዲያቆን እዮም እሞ ግቡኦ እንታይ ክሰርሕ ከም ዝግበአኒ እየ ዝብሎም ዘለኹ ኣለ ወይ ዝወደይ ክንዲ ዝብሉኒ ቆልዓ ካኢሎ እዚ ቆልዓ ጥይቆ እዩ ድሓር ግን ግብፂ ምስ ወረድኩ ኣምሓርኛን ግእዝን ኣንድም ዘለዎ ድሓር ከ እቲ ዋነት ወዲ ዓሰር ዝፀሓፎን ረኺበ ሰብኣይ ዓብዪ መፅሓፍ ወዲቑ ረኺብዎ ባዓታ እዚ መፅሓፍ እዚ ኢሉ ዓብ ኣልዕል ኣብል ግንፅል እንተበለ ዘየቐመጥካ የተልዕል ይብሎ ዋይ ከምኡ ስለ ዝኾንካ ከለካ ተደርቢካ ኢልዎ በሃል ኣነ ከዓ ከምዚ ዝሓብዎ ነዚ ንሕና ተፍጨርጭርናና ወፂእና እግዚኣብሔር ከዓ ዝመሃረኒ እምበር ካል ኣይኮን እወ ውዳሴ ማረ ሸምግለ እሞ ከይጋገ እናበሉ ኣቦይ ዳሓርካ ኣቦቐሽምዕባይ ሓወይ ኣብ ገዛ ዳሕራይ ግን ንድሕሪት ኣይበልኩን እንታይ እዩ ሰብ ኣይኣርግን ዋን ካንት ጌት ኦልድ ቱ ለርን ብ እንግሊዝ ኣሜሪካ ዋን ካንት ለርን ኦልድ እጂ ብኡሳት እንተሊኹ ኣነ ደው ኢለ ንድሕሪ ለሚነ እሞ እምብኢሉ ትሰብኩ ጉዳዩ ዝተሸከምክዎ ማዕርግ ኣነ ኣድጊ ኮይነ የ ተሸክም እዮ ዘለኹ ተሸከምክዎ ማዕርግ ቀሊል ኣይኮነ ኣብ ቤተ ክርስትያን መፂኹም ካልእ ጓሓፍ ደርብዩ እምበር ጓሓፍ ከይቲ ዝደርብዩ ሓጢኣትኩም ተናዘዙ ቀደም ኣብዚ ኒውዮርክ ኣበኒ ኮለና ክንፅሊ መጀመርያ ጀመርና ይብሎም ነይረ ንኣይ ዘይተኣምኑን እንተኾንኩም ገዛ ዕፅዋ ኣብልኩ ኣበይ ዝጊ ኣነ እዚ ገይረ እዚ ገይረ እዚ ኮይነ በልዎ ሞ ናባይ ንዑ ኣበይ ዝጊ ኣይፈትሓኩም ንምሕረኩም እምበር ኣነ ክፈትሓኩም እየ ዝብል ነይረ እንድሕር ሰሚርና ፈትሊ እንተሓበረ ምስ ሓበረ ኣንበሳ ኣሰረ ይብልኹ እዚ ሕጂ እቶም ናይ መሲልዎም ኮ ባዕሉ እቲ ፕረዚደንት ኣብ ቅድመይ ምሳይ ጥቃይ ኮፍ ኢሉ ኢድና ቤተክርስትያን ክነእቱና ኢሉ ኣነ ግን ኣይ ክደፍረ ደሩ ሓወ እዩ ክዛረበ ኢለ ግደፍ ኢድካ ክትሓረካ ክብሎነ ኣይ ከኽብሮ ምንታይ ኣደይ መድህን ኣደይ እየ ነይረ በዲኡ ኣዲኡ ወደስ መራ ኮይነ ይኩ እንዳኡ ንማርቆስ ስለ ዘለኹ ወልኣም ንማርቆስ እየ እቶም ኳ ኣምባሳደራትን ኮንስላትን ዋ መንግስቲ ኢዱ እት ኣምሓርኛ እንታይ ይብሉ ባንድራስ ሁለት ምላስ ይብሉ እዚኦም ነቲ ፕረዚደንት እሙናት ኣይኮኑን ንሱ ክነእቱን እናናበሉስ ንሰማይ ነእቱን ይብሉ ዓጅበሉ እንቅፅልና እሞታ ቶም ትውር በሉ እቲኣ ግን ኢለኩም እየ ወርዘውኩሂ ወረሳይኩ ወርዘውኩሂ ወረሳይኩ ጻድቅ ሰዘይትገደብ እርኢኩ ይብየ ነቢ ላናት
أبو أبراهام زبد الله كما تبارك النبي مسالك دوارك دوارك كما تبارك النبي مسالك دوارك دواني مسك دوارك Then down, left, right, and then say, "Besma wal wal faskedus, masgana yuhuno." You felt that yet? One. Well, let me ask you now. Do you think that one day I was like you? I mean young like you? Okay. Do you think that one day may God give you will be like me and old? This is the problem is in French it is very short. They said 86. Four times 20 they said, but in English they called it
I appreciate you. One day you also will be here. When you were, I was your age, I was looking kid, the kid. Later, the calf. Later, the cow. And then I do to tease the ground. I was not at school. Well, yes. The first time I went to study, it was in Italian language. But you see, I used to go from Godaif to Scuola Vittorio. እትንስኻትኩም ሎል መኮንን ዝበልኩሞ አዊ ጣሊያነኛ ጀሚረ ነረ ግን እቲ ዝነበረ መስርዕ ይሕዝነኒ ነታ ቤተክርስቲያን እኳ ሓደ መዓልቲ ወቒሰያ ኣብ ክንዲ ትምህርቲ መለኮት ዝህቡናሲ ክኸትልኹና እዮም ጥራሕ ደሊ ነይሮም ድሓርታይ ዝበሃል ነይሩ ዱቼ ዶልፈቸስሞ ዱቼ ኖንእንጋርና ማይን ትበሃል ሕጂ በሎ Why? Kalmazbur Evelyn? No, I have to give them, I'll come down. No, I'm coming down to give them hugs, everyone of them. I'm going to give you a hug. Thank you. Thank you, but you see, look, I'm going to give you a hug. But I give for those who always listen to his mother and to his father. Do you have a license from your mother that you are a good girl? Eh? But I know sometimes you make tease her. No. A little further. Look, look. I will give hug. A good hug, warm, for those who his mama never get upset. Well, doesn't matter. You know, sometimes as human being you can make. But promise from now, to listen to you from today, to mom. Promise that you will obey her. Forget about the past because no one can build for the last summer. Okay? Then I will give you a hug to promise to listen to mama when he said something, said yes. Okay? Okay, come on. Let us. I will have two. Yes, I love them. Three, I love them. Yes. Nahu senai we nahu adame Nahu senai we nahu adame So elu Nahu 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 senaye wa nahu adame Nahu senaye wa nahu adame Sola hiye lewo lewe lewo Nahu hure ahawe Sola hiye lewo Sola hiye lewo Nahu senaye wa nahu adame Nahu senaye wa nahu adame Sola hiye lewo Sola hiye lewo Kubule ahawe Sola hiye lewo Sola hiye lewo Yeah.
خوف بولو حالة صبوه خاوريز نقرر نازلو بوش قبر لك السكرتير أبزع على مريخو موسم وي قبر اللو وي نقر اللو ويبلو كنده ማዊት ነፍሰይ መታን ከይትቁነን ስለዘድ ሐንካኒ መድሃኒ ዓለም ዝገበር ካለያይ ርስዑን ካብ ቅድሚ ዓይነይ ኣይፈልካን ዝገበር ካለይ ኣይርስዑን ካብ ቅድሚ ዓይነይ ኣይፈልካን ዘልዓለማዊት ነፍሰይ መታን ከይትኩነን ስለዘድ ሓንካኒ መድሃኒ ዓለም ዝገብር ካለያይ ርስዑን ካብ ቅድሚ ዓይነያይ ፈልካን ዝገብር ካለይ ኣይርስዑን ካብ ቅድሚ ዓይነያይ ፈልካን ብመቑሕ ሰንሰለት ተኣሲረ ከሕሎ ኣብ መቓብር ኮይነ ንህዝቢ ከሕሎ ወድልዑል ኣምላኽ ገሲጽካን ለጌውን ሙሉእ ሰብ ጌርካኒ ምስክር ክኸውን ወድልዑል ኣምላኽ ገሲጽካን ለጌውን ሙሉእ ሰብ ጌርካኒ ምስክር ክኸውን ዘለዓለማዊት ነፍሰይ መታን ከይትኩነን ስለዘድሓንካኒ መድሃኒ ዓለም ዝገበር ካለያይ ርስዑን ካብ ቅድሚ ዓይነያይ ፈልካን ዝገበር ካለይ ኣይርስዑን ካብ ቅድሚ ዓይነያይ ፈሊካ ፈቴን ኽውስን ምርጫ ምሳብካኒ ናይ ዘለዓለም ሕይወት ትቓልካ መቂሩኒ ብመርበ ፍቕርኻ ተኣሲሩ ዩ ልበይ መሪፀ ኸንሳፍኻ መርከብካ ጐይታይ ብመርበ ፍቕርኻ ተኣሲሩ ዩ ልበይ መሪፀ ኸንሳፍኻ መርከብካ ጐይታይ ዘለዓለማዊት ነፍሰይ መታን ከይትኩነን ስለዘድ ሓንካኒ መድሃኒ ዓለም ዝገበር ካለያይ ርስዑን ካብ ቅድሚ ዓይነያይ ፈልካን ዝገበር ካለይ ኣይርስዑን ካብ ቅድሚ ዓይነያይ ፈልካን ንሞትን ሕይወትን ብደሳ ይቕበሎ ወሓዚ እግዚአብሔር ይመስገን ስለ ሁሉ ነገር ስለ ሁሉ ነገር ይኽበር እግዚአብሔር ስለ ሁሉ ነገር ስለ ሁሉ ነገር ይኽበር እግዚአብሔር እግዚአብሔር ይመስገን እግዚአብሔር ይመስገን